ሰሙናዊ መግለጺ ህዝባዊ ወያነ ሓርነት ትግራይ ዝተኸወለ ስቃይን መከራን ህዝቢ ትግራይ እምበር ዝተኸወለ ልምዓት ኣብ ትግራይ የለን። ትግራይ ብቱሉ መንገዲ ክትዓኑ ተገይራ እያ። ቅድሚ ጆኖሶዳዊ ኩናት ኣብ ዝነበሩ ዓመታት ዝታነጹ መሰረተ ልምዓትን ማሕበራዊ ኢኮኖሚያዊ ዓቕምታት ትግራይን ኮነ ተባሂሎም ከዓኑ ተገይሮም እዮም። እዚ ኩሉ መዳው ዕንወት ንኸሓዊ ድሕሪ ምፍራም ስምምዕ ፕሪቶርያ ቅልጡፍ ዳግመ ህንፀት ክጅመር ይግባእ ነይሩ። እንተኾነ ግን መንግስቲ ኢትዮጵያ ነቲ ስምምዕ ኣብ ክንዲ ምትግባር ንኻሊእ መልክዕ ሰላሕታዊ ጆኖሳይድ ስለ ዝጠቐምሉ ይትረፍዶ ማሕበራዊ ኢኮኖሚያዊ ሕውየት ዘረጋግፅ ስራሕቲ ክጅመሩስ ተወሳኺ በደላት እውን ክፍጸሙ ጸኒሖምን ኣለውን እዮም። እዚ ከምዚ ኢሉ እንዳሃለወ እምበኣር መንግስቲ ኢትዮጵያ ነቲ ካብ ስምምዕ ፕሪቶርያ ወፃኢ በይኑ ኣናዊሕ እየ ዝበሎ ጻንሒት ግዜያዊ ምሕዳር ትግራይ ንምዕጃብ የተጋረደው ልማት በትግራይ ብዝብል ርእሲ ናይ ፈጠራ ጸብጻባት ብሚድያታት ወቢሉ ዘርጊሕ እዩ። እዚ ጸብጻብ እዚ ነቲ ኣብ ባይታ ዘሎ ኩሉ መዳዊ ማሕበራዊ ኢኮኖሚያዊ ቁልውላው ትግራይ ፍጹም ዝኸሓደ ኣብ ርእሲ ምዃኑ መንግስቲ ኢትዮጵያ ነቲ ሕዚ ዘሎ ስቃይን መከራን ህዝብና ልምዓት እዩ እንተይልዎ ጽባሕና ካብ ዝገረደን ዝኸፍእ ኸውን ተሊሙ ይሰርሕ ከም ዘሎ ዘቃልዕ እዩ። እዚ ጸብጻብ ኣብ ቁስሊ ህዝቢ ትግራይ ግራጭ ሰደደን መወስቃይን ህዝቢ ትግራይ ኣብ ማሕበረሰብ ዓለም ከዊልካ ዝተጀመረ ጆኖሳይድ ምምላእ ዝዓለመ ሽርሒ እዩ። መላእ ህዝቢ ኢትዮጵያ ኮነ ማሕበረሰብ ዓለም ክፈልጦ ዝግባእ ሓቂ ግን ብሰንኪ ቱሉም ጆኖሶዳዊ መንግስቲ ኢትዮጵያ ኣብዚ ሕዚ እዋን ህዝቢ ትግራይ በቃላት ክግለጽ ዘይኽእሉ ሞት ሕሰምን መከራን ዘሕልፍ ዘሎ ምዃኑ እዩ። ኣብያተ ትምህርቲ ትግራይ ብቱሉ መንገዲ ወሸን ተባሂሉ ፈሪሰን እየን። ብርክት ዝበሉ ኣብያተ ትምህርቲ ነቶም ብግፍዒ ካብ መረበቶም ዝተመዛበሉ ወገናትና ዕቂበን ይርከባ። እተን ብዝተወሰነ ውሽጣዊ ዓቕምን ውሕድ ደገፍ ለገስቲ ዓለም ለኻዊ ትካላትን ኣብዳስን እግሪ ኦምን ስራሕን ጀሚረን ዝነበራ ኣብያተ ትምህርቲ እውን ብሰንኪ ምቁራፅ በጀትን ክልከላ መሃያን መምሃራንን ይዕፀዋን ኣለዋ እየን። ብሓፈሻ ዘፈር ትምህርቲ ትግራይ ከምቲ መንግስቲ ኢትዮጵያ ናይ ሓደ ዩኒቨርሲቲ ምስሊ ተጠቒሙ ጽቡቕ ኣሎ ዝበሎ ዘይኮነስ ኣብ ኣዝዩ ዝኸፍአ ኩነታት እዩ ዘሎ። ትካላት ጥዕና ትግራይ እውን ካብቶም ኮነ ተባሂሎም ብወረርቲ ሓይልታት ዝዓነወን ትካላት ወሃብቲ ኣገልግሎት እየን። ናብ ዝሓሸ ብርክ በፂሑ ዝነበረ ስርዓተ ጥዕና ትግራይ ብዝበፅሖ ከቢድ ዕንወት ኣብዚ ሕዚ እዋን ንድሕሪት ተመሊሱ ይርከብ። ኣብ ልዕሊ እዚ ድማ መንግስቲ ኢትዮጵያ መድሓኒት ናብ ትግራይ ከይኣቱ ብምኽልካል መሃያ ሰራሕተኛታት ጥዕና ብምዕፃውን እተን ትካላት ኣገልግሎት ናብ ዘይህባሉ ብርኪ ይበፅሓ ኣለዋ። ብሰንኪ እዚ እውን ብቐሊሉ ክድሕኑ ዝኽእሉ ሕሙማት ከይተረፉ ህይወት ወገናትና ይቕጠፍ ኣሎ። ሕርሻ ትግራይ እውን ከም ኩሉ ዘፈር ቁጠባ ኮነ ተባሂሉ ብዝተተለመ መንገዲ ከዓኑ ተገይሩ እዩ። ሓረስታይ ኣብዑር ተሓሪዶም ኣርዑቱን ነዊቱን ተቃፂሉ እዩ። ህዝብና ንዝገጠሞ ፀገማትን ተፃዊሩ ብሓፈሻ ዝሓሸ እታወታት ንምርካብ ይፅዕር ኣሎ። ኣብ ትሕቲ ኩናት ኮይኑ እውን እንተኾነ ስራሕቲ ዕቀባ ሓመድ ማይን ኣያቋርፅን እንተኾነ ግን ማእኸላት ሓረስታይ ብምዕናውን ሓረስታይና ደገፈ ይረክብን ዘሎ። ብሰንኪ ክልከላ ነዳዲ ስራሕቲ መስኖ ሓረስታይና ጠጠው ኢሉ እውን ይርከብ። ካብዚ ብተወሳኺ ኣማራፅታት ፅሩይ ማይ ዝነበራ ትካላት ማይ ብምዕናው ህዝብና ዳግም ካብ ወራዲ ማይ ኣብ ዝሰትየሉ ኩነታት በፂሑ ኣሎ። ኣፍረይቲ ትካላት ትግራይ እውን መሊአን ከዓንዋን ዝተረፋ ተፈቲሐን ብወረርቲ ክውሰዳን ተገይረን እየን። ድሕሪ ስምምዕ ፕሪቶርያ ናብ ስራሕ ዝኣተዋ ውሕዳት ትካላት እውን ንጻምእ ልምዓት ህዝብን ሰብ ሃፍትን ትግራይን ዘመላኽታ እምበር ነተን ኮነ ተባሂሉ ዝዓነዋ ትካላት ዘለዎ ትክክለኛ ምስሊ ዝገልጽ ኣይኮነን። እዘን ድሕሪ ብዙሕ እንቅፋት ስራሕ ዝጀመራ ትካላት ትግራይ እውን እንተኾነ ኣብዚ ሕዚ እዋን ሰኣን እታወታት ልቓሕ ነዳድን ዳግም ይዕፀው ኣለዋ። ብሓፈሻ ትልሚ መንግስቲ ኢትዮጵያ ህዝቢ ትግራይ ብኢኮኖሚ ኣማሲንካ መረበቱ ብምቅርማት መወዳእቱ ድማ ብኩናት ኣቢልካ መሊኻ ንምጥፋእ ዝዓለመ እዩ። ህዝቢ ትግራይ ድማ ነቶም ብመንግስቲ ኢትዮጵያ በብግዚኡ እናተኸለሱ አንጻር ህልውኑ ዝፈሓሱ ዘለው ገመዳት ጥፋት በጣጥሱ ህልውኑ ንምውሓስ ኣብ ምቅላስ ይርከብ። ኣብዚ ሕዚ እዋን ኣብ ትግራይ ይትረፍ ናብ ቅልጡፍ ልምዓት ዘሰጋግር ምቹ ኩነታት ተፈጢሩ ክበሃል ህዝብና ካብ ዝገረደ ናብ ዝበኣሰ ኩነታት እዩ ኣትዩ ዘሎ። ስለዚ ኣብ ትግራይ ዝተኸወለ ስቃይን መከራን ህዝቢ ትግራይ እምበር ዝተኸወለ ልምዓት የለን። መላእ ማሕበረሰብ ዓለም እዚ ንህሉ ኩነታት ትግራይ ዘይገልጽ ጸብጻብ ኣካልቲ ትግራይ ካብ ህዝቢ ዓለም ከዊልካ ንምጥፋእ ዝግበር ዘሎ ጀኖሶዳዊ ትልሚ ምዃኑ ብምርዳእ መንግስቲ ኢትዮጵያ ህዝብናን መረበቱ ብምውራር ብሕማም ጥሜትን ክጸንት ዝገብሮ ዘሎ ኢሰብኣዊ ተግባር ኣብ ውጅወኑ ዘሎ ክባን ዕፅዋን ክልከላን መሃያ ሰራሕተኛን መንግስትን በጀትን ክልከላ ነዳድን መሰረታዊ ሸቐጣትን ክልከላ ጥረ ገንዘብን ከምኡ እውን ይሻባሸበሉ ንዘሎ ካልእ ዙር ደማዊ ኩናት ኣትሪር ክኾኑ ይግባእ። መኸተን ብሄራዊ ህልውናና ብሄራዊ ሓድነትና ንምውሓስ ላዕላውነት ዘለዓለማዊ ዝኽርን ሞገስን ንስዋዕትና